በብግዚኡ ዝዋረዱ ዘለዉ ዓበይቲ ልምዓታውን ትሕተ ቅርጻውን መደባት ሃገርና ቀንዲ ዕላማኦም ምምሕያሽ መነባብሮ ህዝቢ ስለ ዝኾነ ገዚፍ ወፍሪ ዝግበረሎም ዘሎ። ካብ ግዜ ናብ ግዜ ምዕባለ ተርኢ ዘላ ኣስታት 20,000 ነበርቲ ዘለዋ ከተማ ሓጋዝ ኣብነት ናይዚ እያ። ብዝግበረላ ዘሎ ወፍሪ ድማ ርኡይ ምዕባለ ተመዝግብ ከም ዘላ እዩ ዝግለጽ። ብዛዕባ እዚ ወኪል ኤሪና ኣብ ንኡስ ዞባ ሓጋዝ ሰመረ እዮብ ዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። መነባብሮ ተቐማጦ ከተማ ሓጋዝ ንምምሕያሽን ስሉጥን ጽፉፍን ኣገልግሎታት ንምርግጋጽን ዝተፈላለዩ ልምዓታውን ትሕተ ቅርጻውን መደባት ይሰላሰሉ ከም ዘለዉ ኣመሓዳሪ ከተማ ሓጋዝ ኣቶ ተኽለሃይማኖት ሙሳኤል ሓቢሩ። ዒላታት ድበት ብምምልአንን መሳርሒታት ማይ ብምብልሻውን ኣብ ዝሓለፈ ዓመታት ከጋጥም ዝጸንሐ ጸገም ማይ ንምፍታሕ ብዝተገብረ ጻዕሪ ድሮ ተበላሽዩ ዝነበረ መሳርሒታት ከም እተጸገነን ብድበት መሊኣ ዝጸንሐት ዒላ ከም እተጸርገት ብምሕባር፣ ነተን ካልኦት ዒላታት ንምጽጋንን ነቲ መስመር ማይ ዘይበጽሖ ዘሎ ከባቢታት ብቦጣት ከስትይዎ መደብ ከም ዘሎ ድማ ኣብሪሁ። ኣቶ ተኽለሃይማኖት ኣስዒቡ፣ ጽሬት ከተማን ከባብን ንምቁጽጻር ሓዳስ ናይ ጓሓፍ መኪና ስለ ዝተመደበት፣ ኣብ ፈቐዶ ጎደናታት ክጓሓፍ ዝጸንሐ ርስሓት መዕለቢ ከም ተገብረሉ፣ መጥፋእቲ ሓዊ ስለ ዘለዋ እውን ንዘጋጥም ሓደጋታት ባርዕ ኣብ ምጥፋእ ልዑል ኣበርክቶ ይገብራ ከም ዘለዋ ገሊጹ። ብዘይካዚ፣ ብኣስታት 2 ሚልዮን ናቕፋ 12 ዘመናዊ ህዝባዊ መሕጸቢ ሰብነትን ሽዱሽተ ዓይኒ ምድርን ይስራሕ ከም ዘሎ ብምጥቃስ ድማ፣ እዚ ንነበርትን ኣጋይሽን እፎይታ ክፈጥርን ጽሬት ከተማ ኣብ ምውሓስ ኣበርክቶ ክህልዎን ምዃኑ ጽኑዕ እምነቱ ገሊጹ። ካብ ነበርቲ ከተማ ሓጋዝ ኣቶ የማነ ተኽለብርሃን ኣብ ዝሃቦ ርእይቶ፣ ሳላ ሓያል ጻዕሪ መንግስትን ህዝብን ዝነበሮም ሕጽረት በብእዋኑ ፍታሕ ይረክብ ከም ዘሎ ጠቒሱ፣ ኣብ ዝካየድ ዘሎ መደባት ልምዓት ኣበርክቶኦም ከም ዘዕዝዙ ኣነጺሩ። ዝያዳ ሕጂ ኣብ ናይ ማይ ኩነታት እንተዘይኮይኑ፣ ብዝያዳ ኣብቲ ሎሚ ክንሪኦ ከለና፣ ምስቲ ምንቅስቓስ ናይ ህዝቢ ዘሎ ብጣዕሚ ዝለዓለ ሞራልን ዝለዓለ ምንቅስቓስን እዩ ዘርኢ ዘሎ። ኣብ ማእቶት ይኹን፣ ኣብ ዲጋታት ይኹን፣ ኣብ ጻዕሪታት ህንጻታት ይኹን፣ ብጣዕሚ ብዝለዓለ ዝምስገንን ዝሓይሽን ስለ ዝኾነ፣ ንሕና እውን ዝያዳ ኣብቲ ዘሎናዮ፣ ምስቲ ዘሎናዮ እዋናት፣ እዋን ክራማት ብምዃኑ፣ ኣብ ሕርሻናን ኣብ ምንቅስቓስናን ኣምላኽ ይመስገን ኣስፊሑን ኣግፊሑን ክበና፣ መንግስትናን ህዝብናን እውን ንጽዕር ከም ዘሎና፣ ዝያዳ ጻዕርና ተራእዩ ኸኣ ኣምላኽ ክህበና ተስፋታትና ብዙሕ እዩ ማለት እዩ። ኣቶ ጀላኒ ኣቡበከር ብወገኑ፣ ኣብታ ከተማ ዝዋደድ ዘሎ ማሕበራዊ ኣገልግሎታት ኣብ ህይወት ነበርቲ እወታዊ ውጽኢት የመዝግብ ከም ዘሎ ብምሕባር፣ ኣብ ምዕቃብ ጽሬት ዓቢ ተራ ክህልዎ ትጽቢት ዝግበረሉ ዘመናዊ መሕጸቢ ሰብነትን ዓይኒ ምድርን ኣብ ዝሓጸረ እዋን ክዛዘም ተላብዩ። ብክልተ ምምሕዳራት ከባቢ ዝቖመት ከተማ ሓጋዝ ኣስታት 20,000 ነበርቲ።